ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኣብ ኤርትራ ዞባ ማእከል ገበናት ብ3.8 ሚታዊት ከም ዝወሰኸ ኣዛዚ ፖሊስ ናይት ዞባ ሌተናንት ኮሎኔል ግርማይ ገብረ ሚካኤል መግላጹ ጋዜጣ ሓዳስ ኤርትራ ኣብ ናይ 16 ሓሰሕ ተማስፊራ ንሱ ነዚ ዝገለጸ ኣብ ተራ ሕብረተሰብ ኣብ ምክልኻል ገበንን ሓደጋታትን ብምትኳር ምስ ነበርትን ዞባ ገዛ ባንዳ ብዘካየዶ ሰሚናር እዩ ዝርዝር ናይቲ ወሰኻሪኡ ዝበሎ ገበናት ኣብታ ጋዜጣ እኳ እንተዘይተገልጸ በደላት ግና ብ0.3 ሚታዊት ከም ዝጎደለ እዩ ተሓቢሩ ኣብ ኤርትራ ብፍላይ ኣብ ከተማታት ምስ ሕሰብ መነባብሮ ተታሒዙ ከም ስርቂ ከትራን ቅትለትን ዓመፅን ዝኣመሰለ ገበናት እናገነነ ይመጽእ ምህላው በብእዋኑ ክጥቀስ ጸኒሑ ኣብ ዞባ ኣብ ቀዳማይ መፋረቕ 2023 ልዕሊ 44,600 ምጥሓስ ሕጊ ትራፊክን ልዕሊ 1,200 ድማ ሓደጋታት ተሽከርከርትን ከም ዝገጠመ እቲ ኣዛዚ ብተወሳኺ ኣገንዚቡ ኣብ ዞባ ማእከል ገኒኑ ብሰንኪ ዘሎ ሓደጋ ተሽከርከርቲ መጠን ሞት ብ87.5 ሚታዊት ከም ዝወሰኸ ንኣዛዚ ፖሊስ ትራፊክ ናይት ዞባ ሜጀር ሃይለ በራኽ ምጥቃስ ጋዜጣ ሓዳስ ኤርትራ ኣብ ናይ 11 ግንቦት ሕታማ ምስፈራ ኣይርሳዕን እታ ጋዜጣ ብተወሳኺ ኣብተን ቀዳሞት 3 ወርሕ ናይ 2023 ምስ ተመሳሳሊ ወርሓት ቀድሚኡ ኣብ ዝነበረ ዓመት 2022 ብምንጽጻር ሓደጋ ተሽከርከርቲ ብ44 ሚታዊት ንሂሩ ከም ዘሎ ኣተሓሳሲባ ኢትዮጵያ ንወደብ ላሙ ናይ ኬንያ ክትጥቀም ድልውቲ ከም ዘላ ገሊጻ ዘስታር ዝተባህለት ጋዜጣ ኬንያ ብዘቕረበቶ ጸብጻብ ኢትዮጵያ ነቲ ወደብ ክትጥቀም ድሌት ከም ዘለዋ ዝገለጸት ብሚኒስተር መጓዓዝያ ኣቶ ኣለሙ ስሜ ዝምራሕ ልኡኽቲ ሃገር ዝሓለፈ ሰሙን ናብ ኬንያ ኣብ ዝበጽሓሉ ኣጋጣሚ እዩ ደቡብ ሱዳን ንወደብ ላሙ ክትጥቀም ተሓንጺጹ ብዘሎ መደብ መሰረት ብኢትዮጵያ ቋሪጹ ዝሓልፍ መስመር መጓዓዝያ ምድሪ ክትግልገል ምስ ምዃና እዩ ኢትዮጵያ እውን ናብቲ ናይ ኬንያ ወደብ ኣቋሚታ ዘላ ልዕሊ 95 ሚታዊት ናይ ወደብ ኣገልግሎታታ ኣብ ጅቡቲ ተሓጺሩ ዘሎ ኢትዮጵያ ኣማራጺታት ንምንዳይ ናብ ወደባት ሶማሊላንድን ኬንያን ከተቋምጥ ጸኒሓ ሚኒስተር መጓዓዝያ ዝመርሖ ልኡኽ ኢትዮጵያ ቀድሚ ናብ ኬንያ ምምርሑ እውን ኣብ ርእሰ ምምሕዳር ሶማሊላንድ ተመሳሳሊ ዕላማ ዘሎ ምብጻሕ ምክያዱ መርበባት ዜና ኢትዮጵያ ገሊጸን ኢትዮጵያ ድሕሪ ናጽነት ኤርትራ ወደብ ኣልቦ ኮይና ምስ ምትራፋ ብዘይካቲ ኣብ ቁጠባ ዝፈጥሮ ጸቕጢ ሓደ ካብ ኣውራ ፖለቲካዊ ርባጼ ዝፈጥር ጉዳያት ኮይኑ ዝቕጽል ዘሎ ኣብ መንጎ ፕረዚደንት ኢሳያስን ቀዳማይ ሚኒስተር ኣብይን ኣብ 2018 ድሕሪ ዝተኸተመ ስምምዕ ሰላም ኢትዮጵያ ንወደባት ኤርትራ ክትጥቀም ተስፋታት እኳ እንተነበረ 5 ዓመቱ ሓሊፉ ኣብ ግብሪ ክውዕል ኣይከኣለን ኣብ ፈረንሳ 2 ሱዳናውያን ዝርከቦም 4 ሰባት ብዘይሕጋዊ ምስጋርን ምጥሓል 65 ሓተት ዕቑባት ጸዓነት ጃልባን ከም ዝተኸሰሱ ኣኽባር ሕጊ ከተማ ፓሪስ ኣፍሊጡ እቶም ጥርጡራት ካብ ሰሜናዊ ክፋል ፓሪስ ኣትሒዙ ክሳብ ገማግም ባሕሪ ፈረንሳ ሓተት ዕቑባ ብዘይሕጋዊ መንገዲ ምስጋር ብሓደገኛ ጉዕዞ ባሕሪ ናብ ብሪጣንያ ከእትውዎም ከም ዝፍትኑ እዩ እቲ ክሲ ዝገልጽ ዝሓለፈ ሰሙን 65 ሓተት ዕቑባ ጽዒና ካብ ፈረንሳ ናብ ብሪጣንያ ንምስጋር ዝተበገሰት ናይ ጎማ ጃልባ ብምጥሓላ ብውሕዱ 6 ሰባት ከም ዝሞቱ ማዕከናት ዜና ፈረንሳ ክገልጻ ቐንየን ዜግነት ናይቶም ግዳያት ምጥሓል ዝኾኑ ሓተት ዕቑባ እኳ እንተዘይተነጸረ መብዛሕትኦም ዜጋታት ኣፍጋኒስታን ምዃኖም ካብቲ ሓደጋ ዝደሓኑ ኣሚቶም ሓተት ዕቑባት ጸዓና ናይ ጎማ ጀላቡ ካብ ገማግም ባሕሪ ፈረንሳ ተበጊሰን ናብ ብሪጣንያ በብዝሒ ኣተዋ ብምህላውን ኣብ መንጎ ክልቲአን ሃገራት ዘይምርድዳእ ተፈጢሩ ምጽንሑ ይፍለጥ ብሪጣንያ ካብ ዝሓለፈ ዓመታት ሒዞም ብዘይሕጋዊ መንገዲ ናብቲ ሃገር ዝኣተው ኤርትራውያን ዝርከብዎም ሓተት ዕቑባ ናብ ሩዋንዳ ከተሰጋግሮም ዝሓንጸጸቶ መደብ ኣብ ግብሪ ከተውዕሎ ከም እትደሊ ፖለቲከኛታት ሃገር ይእምቱ እቲ ናብ ግብሪ ክሰጋገር ተበጊሱ ዝነበረ መደብ ብትእዛዝ ቤት ፍርዲ ኤውሮጳ ደው ከም ዝበለ ኣይርስዕን كبرى سمعتي زينة تزازيملو راديو إيرنا ناتا دمسي إرتراويان